ናበ ውዕል ዕዳጋን ትንሰግር ግልጋሎት ኣክስዮን ማሕበር መጓዓዝያ ባቡር ኢትዮ ጅቡቲ ኣብ ወርሒ ነሓሰ ጥራይ 6 ሚልዮን ብር ዝግመት ጉሕለት ከም ዝተፈፀሞ ገሊጹ ኣብ ዝሓለፉ 2013 ዓ ም መወዳእታ ኣዋርሕ ምስ ሓደጋ እንስሳን ገበን ስርቀን ዝተተሓሓዙ ፀገማት ድሕንነት ብዝለዓለ ኩነታት ምውሳኸምን እቲ ኣክስዮን ማሕበር ኣፍሊጡሎ እቲ ትካል ኣብ ዙርያ ፀገም ድሕንነት መጓዓዝያ ባቡር ኣመልኪቱ ምስ ነበርቲ እቲ ኸባብን ዓበይቲ ዓድን ኣካላት ፀጥታን ካልኦት መዳርግቲ ኣካላትን ዘተ ኣሳሊጡ ግልጋሎት መጓዓዝያ ባቡር ኢትዮ ጅቡቲ ኣብዚ እዋን ቀንዲ መጓዓዝያ ኣታውን ወፃን ኢትዮጵያ ግልጋሎት ይህብ እኳ እንተሃለወ ፀገም ድሕንነት ግልጋሎት ግና ቀንዲ ፈተና ከም ዝኾኑ ኣፍሊጡሎ ኣብ ዝሓለፈ ወርሒ ነሓሰ ጥራይ ልዕሊ 6 ሚልዮን ብር ዝግመት ጉሕለት ናውቲ ባቡር ከም ዝተፈፀመ እውን ኣፍሊጡ ሪፖርተርና ፋቲካ ኣያሌው ከም ዝፀብፀበቶ ብምክንያት ፀገም ድሕንነት ኣብ ኣወሃባ ግልጋሎት ዝለዓለ ምትእጉጋልን ክሳራን ይበፅሕ ምህላው ተፈሊጡሎ ማኣዲ ዜና ኢቲቪ ትግርኛ ሕዚ እውን እንዳቐፀለ እዩ። ክቡራት ተመልክትና ናብ ፀብፃባት ስፖርት ዝዕለት ከስክረኩም ፍፁም ካሳ ኳዕ ድሓን መጻኸሞ ኣብ ናይ ሎ